ሰላም፣ ከመይ ትኾኑ ጋይስ? ካብ ኢሊን ሎማዓንቲ ካብ ዝተፈላለየ ኣገዳሲ ዝበልኩ ሓበሬታ ተመሊሰ ኣለኹ። ብዛዕባ ናብ ኤርትራ ዝኣተው መራሕቲ ኢትዮጵያ ዝምልከትን ናብ ኤርትራ ሃዲሞም ዝኣተው ዝምልከትን ከምኡውን ካብ ጀርመን ዝተሰምዐ ኣዝዩ ዘሕዝን ፍጻሜታት እውን ኣሎ። እሱ እውን ክንርኢ ኢና። ስለ ሳብ መወዳእታ ምሳይ ጽንሑ፣ ላይክ ምግባር ጀምርዋ። Let's go። ስለዚ ጋይስ፣ ናይ መጀመርያ ሓበሬታ ብዛዕባ ርእሰ ሊቃነ ጳጳስ ኣቡነ ፍራንሲስ ዓሪፎም ዝብል ሓበሬታ እዩ። ርእሰ ሊቃነ ጳጳስ ካቶሊካዊት ቤተ ክርስቲያን ኣቡነ ፍራንሲስ ኣብ መበል 88 ዕድሚኦም ብሶኒ 21 ሚያዝያ ኣብ መንበሪ ቤቶም ካዛ ሳንታ ማርታ ቫቲካን ከም ዝዓረፉ ተፈሊጡ ኣሎ። ብፁዕ ካርዲናል ፍረል ንሞት ርእሰ ሊቃነ ጳጳስ ፍራንሲስ፣ ክቡራት ኣሕዋትን ኣሓትን፣ ሞት ቅዱስ ኣቦ ፍራንቺስኮ ብዓሚቕ ሓዘን እነግር ክብሉ ንዓለም ኣርዲኦም ኣለዉ። ሶኒ ንግሆ ሰዓት 7:35 ብኣቆጻጽራ እቲ ከባቢ ጳጳስ ሮማ ፍራንቺስኮ ናብ ቤት እግዚኣብሄር ተመሊሶም፣ ሙሉእ ህይወቶም ንኣገልግሎት ጎይታን ቤተ ክርስቲያንን ዝተወፈዩ እዮም ነይሮም እውን ኢሉ ኣሎ። ሞት ርእሰ ሊቃነ ጳጳስ ዝኸውን ዘሎ ብሰንበት ንበዓል ትንሳኤ ኣመልኪቶም ኣብ ኣደባባይ ቅዱስ ጴጥሮስ ቫቲካን ንዝተኣከቡ ህዝቢ ልሙድ መልእኽቲ ድሕሪ ምሕላፎም 24 ሰዓት ኣብ ዘይመልእ እዩ እቲ ሞት ኣጋጢሙ ዘሎ። ከም ትሪእዎ ዘለኹም እዚ ብሰንበት ናይ መወዳእታ ምስ ህዝቢ ዝገበርሉ ርክብ፣ ናይ ኣውደ ዓመት ኣብ ኣደባባይ ዝሃብዎ ቃል እዩ እዚ። Fratelli e sorelle, buona Pasqua! Che il maestro delle cerimonie benedicat vos omnipotens Deus, Pater et Filius et Spiritus Sancti. Amen. በዚ ሞት ናይ ርእሰ ሊቃነ ጳጳስ ኣቡነ ፍራንሲስ ሓዘን ብዙሓት መንግስታት፣ ብዙሓት ሃገራት ናይ ሓዘን መልእኽቲ ጽሒፈን ኣለዋ። ሓደ ካብኣቶም እውን ዶናልድ ትራምፕ እዩ። ብሓዘን ርእሰ ሊቃነ ጳጳስ ኣቡነ ፍራንሲስ ባንዴራ ኣሜሪካ ኣብ ፍርቂ ኮይና ክትውዕል፣ ኣብ ብምሉኡ ናይ መንግስቲ ትካላት ዘለዋ ባንዴራታት ኣብ ፍርቂ ኮይነን ክውዕላ እዩ ኣዚዙ ዘሎ። I just signed an executive order putting the flags of our country, all of them, all federal flags and state flags, at half-mast in honor of Pope Francis. So ናብ ካልእ ሓበሬታ፣ ፖሊስ ጀርመን ኣብ ፈለግ ዝተረኽበ ሬሳ ደሃዩ ጠፊኡ ዝጸንሐ ጳውሎስ ክኸውን ከም ዝኽእል ገሊጹ ኣሎ። ኣብ ጀርመን ከባቢ ዋልበርግ ኣብ ዝርከብ ፈለግ ላሃን ሓደ ዝሞተ ቆልዓ ድሕሪ ምርካቡ፣ ፖሊስ እቲ ንሰሙናት ዝጠፍአ ወዲ 6 ዓመት ጳውሎስ ክኸውን ልዑል ተኽእሎ ከም ዘለዎ ገሊጹ ኣሎ። ወሃቢ ቃል ፖሊስ ብሰንበት ኣብ ሰዓታት ኣጋ ምሸት ምስ ከንቲባ ዋልበርግ ዮሃንስ ሃኒሽ ብምዃን ንመራኸቢ ብዙሓን ኣብ ዝሃቦ መግለጺ፣ ካብ 25 መጋቢት ጀሚሩ ደሃዩ ጠፊኡ ዝጸንሐ ወዲ 6 ዓመት ጳውሎስ ሎሚ ሞይቱ ከም ዝተረኽበ ክንሕብር ከለና ኣዝዩ ሓዘን ይስምዓና ብምባል ገሊጹ ኣሎ። ፖሊስ ከም ዝሓበሮ፣ ትማሊ ከባቢ ሰዓት 6 ኣጋ ምሸት ሓደ ስፖርተኛ ኣብ ጥቓ ልዕሊ እቲ ላህን ዝርከብ B456 ዝበሃል መሰጋገሪ ድልድል ሩባ ዝሞተ ከም ዝረኣየ፣ ሰብ ዝሞተ ከም ዝረኣየ ንፖሊስ እውን ሓቢሩ። መጥፋእቲ ሓዊ፣ ኣገልግሎት ህይወት ኣድሕን ከምኡውን ፖሊስ ድማ ንእለቱ ኣብቲ ቦታ ተረኺቦም። ሞት ናይቲ ኣብቲ ሩባ ዝርከብ ቆልዓ ክኢላ ሓኪም ጥራይ ከረጋግጽ ከም ዝኽእል እኳ እንተተፈልጠ፣ እቲ ንሰሙናት ደሃዩ ጠፊኡ ዝጸንሐ ወዲ 6 ዓመት ጳውሎስ ክኸውን ልዑል ተኽእሎ ከም ዘለዎ ግን ገሊጹ ኣሎ። ፖሊስ እቲ ቆልዓ ብኸመይ ከም ዝሞተ ንምርዳእ ኣብ ዝቕጽል መዓልታት ዝያዳ ምርመራ ከም ዝገብር ሄሰንቻው ዝተባህለ መርበብ ሓበሬታ ሓቢሩ ኣሎ። Ist es traurige Gewissheit. Paulus wurde gefunden. Der 6-jährige Junge, der am 25. März nach dem Mittagessen aus seiner Förderschule weggerannt ist. ናብ ካልእ ሓበሬታ ናብ ኢትዮጵያ ምስ ንኸይድ፣ ላዕለዎት ሓለፍቲ ምምሕዳር ክልል ዓፋር ናይ ኢትዮጵያ ምዃኖም ዝተፈልጡ ናብ ኤርትራ ከም ዝኣተው ይሕበር ኣሎ። ብዛዕባ ዝወፀ ሓበሬታ እዛ ቪድዮ እዚኣ ከስማዓኩም። ትሳልስቲ ሓደ ላዕለዋይ ኣባል ቤት ምኽሪ ብልጽግና ናብ ኤርትራ ከም ዝሃደመ ተሓቢሩ ኣሎ። እዚ ኣባል ቤት ምኽሪ ብልጽግናን ኣብ ክልል ዓፋር ከኣ ከም ሚኒስትሪ ተፈጥሮ ሃብቲ ኮይኑ ክሰርሕ ዝጸንሐን ኢብራሂም ዑስማን ዝተባህለ ሓላፊ ምስ ሳልሳይ ርእሱ መኪና ሒዞም እዮም ናብ ኤርትራ ሃዲሞም ሰጊሮም ዘለዉ። እዚ ብዓሰብ ናብ ኤርትራ ከም ዝኣተወ ዝተሓበረ ላዕለዋይ ኣባል ቤት ምኽሪ ብልጽግና ኢብራሂም ዑስማን ኣብ ዝተፈላለዩ ኣኼባታት ናይ ብልጽግና ተረርቲ ሕቶታትን ርእይቶታትን ከቕርብ ከም ዝጸንሐን ምስ ዝተፈላለዩ ላዕለዎት ሓለፍቲ ብልጽግና ከኣ ምስሕሓብ ከም ዝጸንሐን እዩ እቲ ሓበሬታ ገሊጹ ዘሎ። ኢብራሂም ዑስማን ምስ ሳልሳይ ርእሱ ብኣንፈት ዓሰብ ናብ ኤርትራ ከም ዝሰገረ ዝገለጸ፣ ኣብ ኢትዮጵያ ዝንቀሳቐስ ኣንጻር ብልጽግና ዝቃወም ዘሎ ናይ ክልል ዓፋር ተቃዋሚ ሓይሊ ኮይኑ፣ ብወገን ኤርትራ ይኹን ኢትዮጵያ ግን ክሳብ ሕጂ ብዛዕባ እዚ ዝተባህለ የለን። እቲ ውድብ ኣብ ሓበሬትኡ ምኽንያት ኢብራሂም ዑስማን ናብ ኤርትራ መስገሪኡ እዚ ክብል ኣይጠቐሰን ኣሎ። ካልእ ብዛዕባ ኤርትራውያን ዝርከብዎም ወፈራ ኣብ ሩዋንዳ ዝምልከት እዩ። እዛ ቪድዮ እዚኣ ከርእየኩም። ርስሓት ኣብ መንገዲ ኣይትርእን ኢኻ ብምንም ተኣምር። ሃገረ ሩዋንዳ ብፍላይ ከዓ ከተማ ኪጋሊ ብፅሬታ ኣብ ቅድሚት ትስራዕ እንዳተባሃለ ብተደጋጋሚ ይግለጽ እዩ። ናይዚ ምስጢር ከዓ ኡሙጋንዳ ተባሂሉ እዩ ዝግለጽ። ኡሙጋንዳ በፀዋውዓ ናይዚ ዓዲ ኮይኑ፣ እቲ ትርጉሙ ከዓኒ ንማሕበራዊ ኣገልግሎት ወፊርካ ኣነ ንዓኻ ኣለኹ፣ ንስኻ ድማ ንዓይ ኣለኻ፣ ንስኻ ተፀሪኻ ኣነ ይፀሪ፣ ጎረቤተይ ተፀሪዩ ኣነ ፀሪ፣ ኣነ ተፀሪኻ ጎረቤተይ ይፀሪ ዝብል ብዙሕ ትርጉም ዘለዎ እዩ ኡሙጋንዳ። I live in this neighborhood. I'm here now to be part of Umuganda. ሎሚ መዓልቲ ከዓኒ ኣብ ኪጋሊ ተራኺብና እዚ ኡሙጋንዳ ከመይ እዩ ዝካየድ ንዝብል ከነርእየኩም ኢና። ሙጋንዳ ኦፍ ኮርስ ኩሉ ግዜ ኣብታ መወዳእታ ቀዳም ናይ ነፍሲ ወከፍ ወርሒ ኣብ ሩዋንዳ ዝግበር እንዲ ከም መዓልቲ ፅሬት ክንብሎ ንኽእል ንሕና። ኦፍ ኮርስ ግን ንሩዋንዳውያን ግን መዓልቲ ፅሬት ጥራሕ ኣይኮነ። ኦፍ ኮርስ እቲ መዓልቲ ፅሬት ኣሎ፣ እሱ ቦትኡ እዩ፣ እቲ ዋንነት ናይቲ ፅሬቶም ይብሉ ማለት ይወስድዎ። ግን ብዓቢኡ ከዓ እቲ ሕብረተሰብ ከዓ ብሓንሳእ መፂኡ እንታይ ኣሎ ከባቢኡ ሽግር ዝኾነ ፀገም እንድሕር ኣሎ ከዓ ብሓንሳእ ዘትዩ ዝፈትሓሉ ሚኒት እዩ። ሕጂ ብዙሕ ግዜ ብመዓልቲ ፅሬት ጥራሕ ኣይኮነን፣ ጎኒ ጎኒ እውን ካልእ ማሕበራዊ ፀገማት እውን ተዛትዮም ኣብ ከባቢኦም እንታይ ኣሎ ዝፈትሕሉ ፀገም እዩ። ንሕና ከዓ ከም ኤርትራውያን ኦፍ ኮርስ ምስቲ ሕብረተሰብ ብቐረባ ኣብ ውሽጦም ስለ ንነብር ምስኦም ተሳኒና እቲ ዘሎ ነገር እናገበርና ናቱ ተኻፈልቲ ክንከውን ከዓ ንፍትን። ኪጋሊ ብጣዕሚ ፅሪቲ ከተማ እያ። ብሓቂ እቲ ምስቲ ሕብረተሰብ ምርኻብ፣ ንምውህሃድ፣ መን ኣብዚ ከባቢ ኣሎ፣ እንታይ መን ኣሎ፣ ካበይ መፂኡ፣ ተባሂኡ ገለ መለስ ትፋለጥ ሓድሕድካ፣ ኮሚኒቲ ክስታይ ትፈጥር ማለት እዩ።